Hej och välkomna till dagens lektion. Idag ska vi prata om insändare och argumenterande text. ሰላማት፣ ከመይ ቀኒኹም? ምሳኹም ዘለኹ ሃገር እየ። ሎማዓንቲ ብዛዕባ ኢንሰንዳረ ከምኡ ድማ ኣርጉመንቴራንደ ቴክስት ወይ ድማ ስነ መጎታዊ ጽሑፍ ዝበሃል፣ ንኢንሰንዳረ ብፍላይ ድማ ኣብ ኢንሰንዳረ ኣቲና እንገብሮ ትምህርቲ ኢና ክንርኢ። እቲ ምኽንያት እንታይ እዩ? ሎማዓንቲ ብዛዕባ ኢንሰንዳረ ክንጽሕፍ ቪድዮ ክንሰድድ ዝገበረና፣ ኣብቲ ዝሓለፈ ፓርት ዝሰደድናዮ ብዙሓት ሰባት ኣብቲ ኮመንት ብዛዕባ ኢንሰንዳረ፣ ብዛዕባ ኣርጉመንቴራንደ ቴክስት እንታይ ማለት ምዃኑ ወይ ድማ ከመይ ጌርካ እዩ ዝጸሓፍ ብዙሓት ሰባት ሓቲቶም ስለ ዝነበሩ፣ ንዓታቶም ከም መልሲ ወይ ድማ ከም ሓገዝ ክኾነኩም እየ ነዛ ቪድዮ ሰሪሐያ ዘለኹ። Vad vi ska titta på här idag är hur vi skriver en insändare. Vad är det vi behöver tänka på när vi skriver en insändare och argumenterande text? Det är det vi ska titta på idag. ኣብዚ ሎማዓንቲ እንሪኦ ድማ ቅድም ቅድም ክርስዖ ዘይደሊ ነቶም ኣብ SFI D ከምኡ ድማ ግሩንድ ዘለኹም፣ ግሩንድ svenska som andra språk ትመሃሩ ዘለኹም ንዓታትኩም ንምሕጋዝ ኢለ እየ ገይረዮ እዚ። ምናልባት እንተቐሊልኩም ቀሊል ክኸውን ይኽእል እዩ። ሓገዝ ክትረኽብሉ ተኽኢልኩም እውን ሓገዝ ክትረኽብሉ ኢለ እየ ገይረዮ ዘለኹ እዚ። ነቶም ኣብ C ዘለኹም እውን ከም ናብ D መእተዊ ክትሪኢኹሞ ክትጸንሑ ጽቡቕ እዩ። ምኽንያቱም ኣብ SFI D ክትከይድ ክትጅምር እንከለኻ፣ ብፍላይ ድማ ኣብቲ ግሩንድ ክትኣቱ፣ ኣብቲ kommunal vuxenutbildning ክትኣቱ ምስ ጀመርካ፣ ኣብቲ ናይ ግሩንድ ማለት እዩ፣ svenska som andra språk፣ ኣብኡ ሞር ክሕግዘካ ስለ ዝኽእል፣ ንዕኡ ተሪኢኻዮ ከም ሓገዝ ክትረኽበሉ ትኽእል ኢኻ። ተስፋ ገብር ዝኾነ ክትጥቀም ማለት እዩ። ስለዚ ናብቲ መደብ ክወስደኩም። Argumenterande text. Insändare. Den här lektionen ska handla om hur man skriver en insändare eller en argumenterande text. ኣብዚ እንሪኦ ሕጂ ኢንሰንዳረ ከመይ ጌርና ንጽሕፍ ወይ ድማ እቲ ናትና መጎተ፣ ናይ መጎተ ጽሑፍ ከመይ ጌርና ነቕርብ ኢና ክንሪኦ ኣብዚኣ ማለት እዩ። Innan vi börjar prata om hur vi skriver en insändare så vill jag jättegärna berätta lite grann om vad en insändare är. ቅድሚ ናብ ኣጸሓሕፋ ናይ ኢንሰንዳረ ወይ ድማ እቲ ናይ መጎተ ኣጸሓሕፋ ኢልናዮ ዘለና ምኻድና፣ እንታይ እዩ እቲ ኢንሰንዳረ ዝበሃል ክንሪኦ ኢና ማለት እዩ። ኢንሰንዳረ ማለት ሓደ ንስኻ ንሓደ ነገር ክትጸሉ ኢልካ እትጽሕፎ ጽሑፍ እዩ። Man skriver en insändare för att övertyga, påverka, ändra åsikt eller beslut, det vill säga någons beslut. እዚ ኢንሰንዳረ እንብሎ ንምንታይ ኢና ንጽሕፎ? ንሓደ ኣብ ሕብረተሰብ ኣትዩ ዘሎ ውሳኔ ክኸውን ይኽእል፣ ንምቕያር ወይ ንምጽላው፣ ወይ ንሓደ ነገር ምእማን፣ እዚ ነገር እዚ ልክዕ ኣሎ ወይ ድማ እዚ ነገር እዚ ጌጋ ኣሎ ኢልካ መጎተ ከተቕርብ እንከለኻ፣ ነቲ ህዝቢ ይኹን ወይ ድማ ነቶም ዝምልከቶም ኣካል ንምእማን ኢልካ እትጽሕፎ ጽሑፍ እዩ። እዚ ጽሑፍ እዚ ድማ ናብ ጋዜጣታት ክኸውን ይኽእል ወይ እውን ኣብ ብኢንተርነት መልክዕ ጌርካ ክትጽሕፎ ትኽእል ኢኻ። ብኡ መልክዕ ድማ ሓደ መልእኽቲ ከተሕልፍ ኣብ እትደልየሉ እዋን ዝጸሓፍ ጽሑፍ እዩ ማለት እዩ። Då ska man ha en bra argument. ኣብዚ እዋን እዚ ድማ ንስኻ ከምኡ ክትሓስብ ከለኻ ሓደ ጽቡቕ መጎታዊ ዝኾነ ጽሑፍ ከተቕርብ ከድልየካ እዩ ማለት እዩ። Till exempel፣ ገለ ኣብነታት ክንርኢ ኢና። ንኣብነት፣ om kommunen tänker stänga vårt bibliotek፣ እቲ ናትና ኮሙን ወይ ድማ ቀበሌ ነቲ ናትና ቤት ንባብ ወይ ቢብሊዮቴክ እንድሕር ክዓጽዎ ደልዩ፣ ሓደ መጎተ ክህልወና ክእል ይኾን ኣብዚ። ምናልባት እቲ ምምሕዳርና ወይ ድማ እቲ ኮሙን ወይ እቲ ቀበሌ ናትና እቲ ኮሙን ይዓጽዎ ስለ ዘሎ፣ ኣብኡ ምናልባት ሕርቃን ክህልወና ክእል እዩ። ዘይክንሰማማዕ ንኽእል ኢና። ስለምንታይ ይዓጽዎ ኣሎ ኮሙን ኢልካ ብጽሑፍ ናብ ጋዜጣ ክትጽሕፎ ትኽእል ኢኻ ማለት እዩ። ህዝቢ የንብብ እሞ ህዝቢ መሰንበበ ድማ ናብቲ ናትካ ሓሳብ ንኽመጽእ እዩ እቲ ዕላማኻ ማለት እዩ። ካልእ ኣብነት፣ ካልእ ኣርእስቲ ክርኢ እየ። Om staten har beslutat att lägga ner Arbetsförmedlingen i min stad፣ መንግስቲ እንድሕር ንኣርቤትስፈርሜድሊንገን ወይ ድማ እዞም ወሃብ ደለይቲ ስራሕ ዝበሃሉ ወይ ድማ ኣርቤትስፈርሜድሊንገን እንብሎ ብስቨንስካ፣ ወይ ፍቸ ላቦሮ ብናይ ኤርትራ፣ ብትግርኛ ኣብ ኤርትራ ፍቸ ላቦሮ ኢልና ንፅውዖ። እሳቶም እንድሕር ነቲ ኣብቲ ናትና ስታድ፣ ንኣብነት ኣነ ኣብ ኤስኪስቱና እንድሕር ኣለኹ፣ ኣብ ኤስኪስቱና ዘሎ ኣርቤትስፈርሜድሊንገን እንድሕር ከነውፅኦ ኢና ወይ ድማ lägga ner ክንገብሮ ኢና፣ ክንዓፅዎ ኢና እንድሕር ኢሎም፣ ምናልባት ኣነ ደይ ክሰማማዕ እኽእል ይኸውን በዚ ሓሳብ እዚ፣ ብዛዕባ እዛ ኣርእስቲ እዚኣ ክፅሕፍ እኽእል እየ። ኣብነት እየ ዝህብ ዘለኹ ሕጂ። ክኸውን ካብ ዝኽእል ባዕልኻ ከተምፅኦ ትኽእል ኣርእስቲ ንክትፅሕፍ ዝሕግዙኻ እየ ዝነግር ዘለኹ ሕጂ። እምበር ግድን ብከምዚ ጥራይ ይፅሓፍ ማለት ኣይኮነን። Det kan också vara ett brev till politiker. ንፖለቲካውያን ኣብዚ argumenterande text እዩ ክኸውን ዝኽእል። ሕጂ እዚ ሓደ ኣእማኒ ንፖለቲከር፣ ነቶም ፖለቲከኛታት ዝፅሓፍ ደብዳበ እውን ክትፅሕፍ ትኽእል ኢኻ እሞ ህዝቢ ዝሪኦ ማለት እዩ። ብከምኡ መገዲ ሓሳብካ ክትፅሎ ወይ ድማ ሓሳብካ ማለት ክትፅሎ ክብል እንከለኹ እንታይ ማለት እየ? ህዝብስ ምሳኻ ክሰማማዕ ምእንታን ኢልካ እትገብሮ ፃዕሪ እዩ ማለት እዩ፣ ወይ ድማ መስርሕ እዩ፣ እዚ argumenterande text ወይ ድማ እዚ insändare ኢልናዮ ዘለና ማለት እዩ። Argumenterande text. Vanligt att man använder meningar som ኩሉ ግዜ ስነ ሞጎታዊ ፅሕፈት ክትፅሕፍ እንከለኻ ሓደ ልሙድ ዝኾነ ትጥቀመሉ ነገር ኣሎ። ምክንያቱም ሓሳባትካ ትገልፀሉ ፅሑፍ ስለ ዝኾነ፣ ከም ንኣብነት እዚኦም ዓይነት ቃላት ክትጥቀም ትኽእል ኢኻ፣ ወይ ድማ ምሉኣት ሓሳባት። Jag tycker፣ ኣነ ይመስለኒ፣ jag tror፣ jag anser፣ jag menar፣ jag känner። እዚኦም ቃላት ልሙዳት እዮም፣ ምክንያቱም ሓሳባትካ ትገልፀሉ ባይታ ስለ ዝኾነ፣ እዚ ከምኡ ኢልካ ብዙሕ ማለት እዚኦም ቃላት ክትጥቀመሎም ኣዝዩ ዝውቱር እዩ። Det är en sak som vi måste kunna tänka på är att man alltid behöver visa sina känslor. እቲ ናትካ ኣብዚ ክትርስዖ ዘይብልካ ነገር እንታይ እዩ? እቲ ናትካ känslor ወይ ድማ እቲ ናትካ ስምዒት ክትነግር ክትክእል ኣለካ ብፅሕፈት ማለት እዩ። ምክንያቱም ናትካ ስምዒት ንክትገልፅ ኢኻ ወፂኻ ትፅሕፍ ዘለኻ insändare ወይ ድማ argumenterande text ኣብ ትፅሕፈሉ እዋን፣ ብሞጎተ ንክትእምን ኢልካ ትፅሕፎ ዘለኻ ፅሕፈት ስለ ዝኾነ ማለት እዩ። Här ska vi titta hur vi skriver en insändare. ኣብዚ ከመይ ጌርና ኢና insändare ንፅሕፍ ክንሪኦ ኢና። För det finns alltid saker som man bör tänka på när man skriver en insändare, som jag brukar säga. ሓደ insändare ክትፅሕፍ ከለኻ ሕጊ ኣለዎ። ስለዚ እቲ ሕጊ ስርዓትን ድማ ክትሕልዎ ኣገዳሲ ማለት እዩ። ካብቲ መስርዕ ወይ ድማ ካብቲ ስትራክቸር ከይትወፅእ ምእንታን ማለት እዩ። Rubrik፣ ኣርእስቲ፣ uppmaning፣ det är okej att skriva det du vill ska hända. ኣርእስቲ ኣብ insändare ክትፅሕፍ ከለኻ በቲ ንስኻ ደሊኻዮ ዘለኻ ክኸውን ደሊኻዮ ዘለኻ ነገር ከም ትእዛዝ፣ uppmaning፣ ኢምፐራቲቭ ማለት እዩ። ሓደ ትእዛዝ ነገር ጌርካ ከተቐምጦ ትኽእል ኢኻ እቲ ናትካ ኣርእስቲ ማለት እዩ። ንኣብነት ናይ ሎማዓንቲ ኣርእስቲ ኣላትና ሓንቲ፣ ምናልባት ቢብሎቴክ እንድሕር ክዕፆ ዘይደለኻዮ stäng inte biblioteket ኢልካ ከም ሩብሪክ ከተቐምጣ ትኽእል ኢኻ። ዋጋታት ክጎድል እንድሕር ደሊኻ፣ ንኣብነት ብዛዕባኡ እንድሕር ክትዛረብ ደሊኻ sänk priset ክትብል ትኽእል ኢኻ። እቲ ኣርእስቲ ስኒ ምስቲ ንስኻ ትብሎ ደሊኻዮ ዘለኻ ዕላማኻ ምስኡ ድሰማማዕ ወይ ድማ ከምኡ ጌርካ ብትእዛዝ መንገዲ ከተቐምጦ ትኽእል ኢኻ ማለት እዩ። ምክንያቱም እቲ ዝካየድ ዘሎ፣ እቲ ዘጋጥም ዘሎስ ጌጋ እዩ ዘሎ ስለ ትብል ዘለኻ ማለት እዩ። ካልኣይ bakgrund፣ ድሕሪ ባይታ። Hur ser situationen ut? Vad är det som har hänt? Varför skriver du den här insändaren? ኣብዚ ድማ ገለ ብዛዕባ እቲ ድሕሪ ባይታ ማለት እዩ፣ እንታይ ኣጋጢሙ ዘሎ? Hur ser situationen ut? ከመይ ደሎ እቲ ኩነታት? Vad är det som har hänt? እንታይ እዩ እቲ ኣጋጢሙ ዘሎ? እንታይ ኮንካ ኢኻ ትፅሕፍ ዘለኻ? Varför skriver du den här insändaren? ስለምንታይ ኢኻ ትፅሕፍ ዘለኻ እዚ insändare? ብዛዕባኡ ከዓኒ ገለ ብዛዕባ እቲ ፀገም ማለት እዩ፣ ወይ ድማ እቲ ኣጋጢሙ ዘሎ ነገራት። ፀገም ክኸውን ይኽእል፣ ፀገም ግድን ፀገም ጥራይ ክኸውን ኣለዎ ማለት ኣይኮነን፣ ግን እንድሕር ከምኡ ኮይኑ ብዛዕባኡ ገለ ትብል ማለት እዩ። ምክንያቱ ስለ ገለ ነገር ዘጋጠመ ኢኻ ትፅሕፍ ዘለኻ ንስኻ ማለት እዩ። ሳልሳይ åsikt፣ ርእይቶ፣ ርእይቶኻ ናትካ ማለት እዩ። Vad tycker du om det? እንታይ ይመስለካ ብዛዕባ እዚ? እንታይ ኢኻ ደሊኻ ኣለኻ ሕጂ ማለት ሲ እንታይ እቲ ናትካ ርእይቶ? ጌጋ ድዩ ልክዕ ድዩ? እንታይ እዩ ትብሎ ንስኻ? እንታይ እዩ እቲ ኮይኑ ዘሎ? Jag tycker att፣ jag känner፣ jag anser፣ jag önskar፣ እዚኦም ሕጂ ብጣዕሚ ኣገደስቲ ወይ ድማ ብዙሓት ልሙዳት ዝኾኑ እንጥቀመሎም ቃላት እዮም። ምክንያቱ ብዛዕባ ርእይቶኻ ስለ ትዛረብ ዘለኻ፣ ናትካ ስምዒት ስለ ትነግር ዘለኻ፣ ብዛዕባኻ ማለት ሲ ካብ ርእይቶኻ ተበጊስካ ተዛረብ ኣብዚ ማለት እዩ። ራብዓይ ኣርጉመንት፣ ኣርጉመንት ከኣ እቲ መጎተ ማለት እዩ። ሕጂ ኣብዚ ምግላጽ ከድልየካ እዩ ማለት እዩ። Varför har du rätt och andra har fel? ስለምንታይ ኢኻ ንስኻ ልክዕ ዘለኻ? ንኣብነት እንድሕር ቢብሎቴክ ክዕጾ የብሉን ጌጋ እዩ ዝግበር ዘሎ እንድሕር ኢልካ ትጽሕፍ ኣለኻ፣ እሞ ከመይ ደኣ ኢኻ ደሊኻ? ማለት ሲ ስለምንታይ ኢኻ ከምኡ፣ ስለምንታይ እዩ ንስኻ ልክዕ ዘለኻ? ስለምንታይ ክዕጾ ዘይብሉ? ኣብዚ ትነግር ማለት እዩ። እቲ ጉድኣት ናይቲ ቢብሎቴክ ምዕጻው ወይ ድማ እቲ ቤት ንባብ ምዕጻው ሲ እቲ ጉድኣት ኣብዚ ትጽሕፎ። ፈሽላግ ድማ ሓሳብ ድማ ወይ ድማ lösning ክትህብ ኣለካ ኣብዚ ኣርጉመንት ማለት እዩ። ሓምሻይ ሳማንፋትኒንግ፣ ኮርት ሳማንፋትኒንግ። ኣብዚ ድማ ሓደ ጽማቕ ናይቲ መልእኽቲ ከተሕልፎ ደሊኻ ዘለኻ ሕጽር ዝበለ ጌርካ፣ Skriv kort vad du vill ska hända። እንታይ ኢኻ ደሊኻ ዘለኻ፣ ከመይ እዩ ክኸውን፣ ኣብዚ ከዓኒ ጽሙቕ ኣቢልካ ክትጽሕፎ ትኽእል ኢኻ መወዳእታ ማለት እዩ። ሕጂ ድማ ነዞም ኢልናዮም ዝጸናሕና ኣብ ኢንሰንደረ ክህልዉ ኣለዉ ኢልናዮም ዝጸናሕና በብሓደ ክንሪኦም ኢና። ሩብሪክ፣ ኣርእስቲ። Den ska vara uppmaning, imperativ, det vill säga försök att skicka en uppmaning eller meddelande med rubriken. ከምቲ ኣቐዲመ ክብሎ ዝጸናሕኩ፣ እዚ ሩብሪክ ወይ ድማ ኣርእስቲ ኩሉ ግዜ ሓደ መልእኽቲ ክኸውን ጽቡቕ እዩ። ኣብኡ ከለኻ በቲ ኣርእስቲ ጌርካስ መልእኽቲ ከተመሓላልፍ ማለት እዩ። ቅድሚ ምጅማርካ ክትጅምር እንከለኻ ሓደ ናይ ትእዛዝ ወይ ድማ ናይ ሓደ ከምዚ ክኸውን ኣለዎ ክትብል እንከለኻ ማለት እዩ። ከም ንኣብነት stäng inte biblioteket እንድሕር ተወዲእናዮ ሽዑ ብኡትሮፕስተከን ንውድእ ኣለና። እንድሕር እታ ሩብሪክ ተሪኢኻ ሕጂ stäng inte biblioteket፣ ኣይትዕጸዎ ቢብሎቴክ ወይ ድማ እቲ ቤት ንባብ ክዕጾ የብሉን ኢኻ ትብል ዘለኻ ማለት እዩ። ወይ ድማ ኣይትዕጸዎ። ስለዚ ኣርእስትኻ ከምኡ ይኸውን ማለት እዩ። ሓደ ትርር ዝበለ መርገጺኻ ኢኻ ኣብኡ ትነግር ማለት እዩ። እቲ ሰብሲ ከየንበቦ ከሎ እቲ ናትካ ኢንሰንደረሲ ብዛዕባ እንታይ ክትዛረብ ከም ዘለኻ ወይ ድማ እንታይ መርገጺኻስ ክርድኦ ክኽእል ኣለዎ ወይ ጽቡቕ ይኸውን እንድሕር ኮይኑ ማለት እዩ። Låt biblioteket vara öppet። ቢብሎቴክ ወይ ድማ ቤት ንባብና ክፉት ይኹን ከዓ ኢልካ እውን ከም ኣርእስቲ ከም ኣብነት የድሊ። ንስኻ ባዕልኻ ክትመርጾ እቲ ሩብሪክ፣ ንስኻ ግን ከምኡ ዓይነት ኣገባብ ክህልዎ ጽቡቕ እዩ። Sänk priset ንኣብነት ዋጋ ኣጉድልዎ፣ ብዛዕባ ካልእ ኣርእስቲ ኮይኑ ማለት እዩ። Det andra är bakgrund። እታ ካልኣይቲ ባክግሩንድ ወይ ድማ ድሕረ ባይታ። እተን ኣቐዲምና ዘርዚርናየን ዝጸናሕና ኣብ ሓደ ኢንሰንደረ ክህልዋ ኣለወን ዝበልናየን ኢና ንርእየን ዘለና ሕጂ በብሓደ። ባክግሩንድ፣ ድሕረ ባይታ፣ ገለ ክብል እየ ብዛዕባ እቲ ነጥቢ ማለት እዩ። Man brukar säga att man behöver läsa för att få kunskap. ሰብ ከም ዝብሎ፣ ሰብ ምስ ዘንብብ እዩ ፍልጠት ዝረክብ። Hur kan man läsa böcker när man inte har tillgång till ett bibliotek i den stad man bor i? ከመይ ገይሩ ግን መጽሓፍ ከንብብ ይኽእል ሓደ ሰብ ኣብታ ዝቕመጥ ዓዲ ቤት ንባብ እንድሕር ዘይብሉ? ኢለ ከም ሕቶ ምልክት ገይረ ኣቕሪበያ ኣለኹ ማለት እዩ። ሕጂ እዚኣ ሓደ ነገር ክብል ደልየ ኣለኹ ማለት እዩ። ሓደ መልእኽቲ ከመሓላልፍ ደልየ ኣለኹ። ብዛዕባ እንታይ እየ ዝዛረብ ዘለኹ ከዓኒ ሓደ ሜላ ተጠቂመ ኣትየ ኣለኹ ማለት እዩ። እዚ ድማ ከም ባክግሩንድ ክጥቀመሉ ይኽእል እየ። እታ ሳልሰይቲ እንታይ ነይራ? Åsikt፣ ርእይቶ። Vad tycker du om det? ኣብዚ ድማ እንታይ ኢኻ ትጽሕፍ? እንታይ ይመስለካ? ናትካ ርእይቶ እንታይ እዩ ብዛዕባ እዚ ትጽሕፎ ዘለኻ ኣርእስቲ? ሕጂ ዕላማ ሒዝካ ኣለኻ። ናይ ሎማዓንቲ ኣርእስትና እንታይ እያ? ቢብሎቴክ ተዓፂና ኣሎ እሞ፣ ኣብዚ ኮሚዩን እዚ ከመይ ጌርና ኢና ንፀሉ? ከመይ ጌርና ኢና ንሕናስ ከም ዝኽፈት ክንገብር ንፍትና? ኦኬ፣ ምናልባት ከብድ ይኸውን ብናተይ ርእይቶ ጥራይ፣ ግን ምናልባት ህዝቢ እውን ከለዓል ይኽእል ይኸውን ብከምዚ ኣገባብ ማለት እዩ። Jag tycker att kommunen behöver veta att ett bibliotek kan spela stor roll i samhällets utveckling. ከም ዝመስለኒ እዚ ምምሕዳር ወይ ድማ ኮሚዩን ቤት ንባብ ክሳዕ ክንደይ ኣገዳሲ ወይ ድማ ዓቢ ተራ ከም ዝፃወት ኣብ ናይ ሕብረተሰብ ምዕባለ ክፈልጥ ክኽእል ኣለዎ። Därför tycker jag att det är fel att kommunen vill stänga biblioteket i Eskilstuna. ስለ ዝኾነ ድማኒ ጌጋ እዩ እየ ዝብል ኣነ፣ እዚ ምምሕዳር ንቤት ንባብ ክዓፅዎ ምድላዩ። ስለዚ ገሊፀ ኣለኹ ማለት እዩ፣ ናተይ ዝመስለኒ ነገር ማለት እዩ፣ ወይ ድማ እቲ ናተይ ርእይቶ ጌጋ እዩ ይብል ኣለኹ። Jag tycker ይብል ኣለኹ፣ ወይ ድማ därför tycker jag ኢለ ኣለኹ። ስለዚ ገለ ነጊረ ኣለኹ ብዛዕባ ርእይቶይ ማለት እዩ። ብድሕሪኡ ዘሎ እንታይ እዩ? ኣርጉመንት ወይ ድማ መጎተ። Vad är dina förslag? እንታይ እዩ እቲ ናትካ förslag ወይ ድማ እቲ ናትካ ትመኽሮ እንታይ እዩ? እንታይ እዩ ናትካ ርእይቶ ዘሎ? እንታይ ትብል ንስኻ ወይ ድማ እንታይ ኢኻ ማለት እንታይ ትመክር? Varför har du rätt? ስለምንታይ ኢኻ ንስኻ ልክዕ ዘለኻ? Lösning፣ ፍታሕ ከ እንታይ እዩ? እስኪ ንገረና፣ ፍታሕ እዝን እዝን ክኸውን ኣለዎ በል። Använd፣ ኣብዚ ክትሓስቦ ዘለካ man ska använda sambandsord። ኣብዚ መላገቢ ዝጠቕሙኻ ቃላት ክትጥቀም ፅቡቕ እዩ። ከም för att፣ ስለ ዝኾነ፣ eftersom፣ ምኽንያቱ፣ på grund av፣ därför att፣ ንምኽንያታት ትጥቀመሎም ቃላት sambandsord ኢልካ ክትፅውዖም ትኽእል ኢኻ። ከምዚ ጌርካ ክትፅሕፍ ከለኻ ትጥቀመሉ ትኽእል ኢኻ ማለት እዩ። Jag tycker att kommunen ska behålla biblioteket för att ኢልካ ትቕፅል፣ ወይ ድማ eftersom ምኽንያት ትነግር ማለት እዩ። ከም ምኽሪ እዚ sambandsord ኢለ እትየ ዘለኹ። ሕጂ ብዛዕባ ኣርጉመንት ገለ ኢልና ገሊፅና ፅኒሕና፣ እንታይ ማለት ኣርጉመንት ማለት እንታይ ማለት ምዃኑ ወይ ድማ እንታይ ክንሓስብ ኣለና ኢልና ክንነግር ፅኒሕና። ኣብዚኣ ኻኒ ናይታ መቐፀልታ ናታ ኣርጉመንት ድማ ከእትወላ እያ ማለት እዩ። ሽዑ ክንሪኣ ማለት እዩ። ባዕለይ ከም ኣብነት እትያ ዘለኹ ሓሳብ እያ እዚኣ ድማ ማለት እዩ። ኣርጉመንት ኣብቲ ንፅሕፎ ግን ኣርጉመንት ኢልና ንፅሕፍን ኢና። ክበርሃልና ኢለ ኣርጉመንት ኢለ ዝፅሕፎ ዘለኹ እምበር ኣብ ከም ፅሕፈት ዋላ ውኸልና እውን ክንፅሕፎ ንኽእል ኢና። ኣርጉመንት ከም ከይፈላለና ማለት እዩ። ድሓር ኣብ መወዳእታ ክንሪኣ ኢና ኩላ ማለት እዩ። Eftersom vi bara har ett bibliotek i Eskilstuna bör vi behålla det. Bibliotek är viktiga för alla. Om vi inte har ett bibliotek i vår stad kan vi tvingas att åka till en annan stad för att läsa eller låna böcker. Det kostar ju att resa till en annan stad. Vad kan de som inte har råd att resa göra för att läsa en bok? Därför behöver kommunen se till att vi behåller vårt bibliotek. እንታይ ኢልና ኣለና ሕጂ? Eftersom vi bara har ett bibliotek i Eskilstuna፣ ኣብ ኤስኪስቱና ሓንቲ ቢብሎቴክ ወይ ድማ ቤት ንባብ ስለ ዘላትና፣ ነዚኣ ሓንቲ ዘላትና ቢብሎቴክ ክንዕቅባ ግባኣና እዩ። እንተደይ ኮይኑ ካብ ኤስኪስቱና ወፂኻ ንኻልእ ዓዲ ኸይድካ መፅሓፍ ንኽልቃሕ ወይ ድማ ንኸንብብ ክገይሽ ከድልዮ እዩ ማለት እዩ ሰብ። እቶም ናይ መገሻ ገንዘብ ዘይብሎም ወይ ድማ ዓቕሚ ናይ ኢኮኖሚ ዘይብሎም ገይሾም ንኸንብቡ መፅሓፍ ከ እንታይ ክገብሩ እዮም? ስለ ዝኾነ ድማ እቲ ቢብሎቴክ ናትና ክንዕቅቦ ኣለና ዝብል ኢለ ዘለኹ። እዚ ሕጂ ህዝቢ ምሳይ ንክሰማማዕ ማለት እዩ። ከምኡ ኢለ ፅሒፈ ናብ ጋዜጣ ክሰዶ ክእል ንኣብነት ማለት እዩ። ምእንታን እቲ ውሳኔ ክቕየር ብናይ ህዝቢ ርእይቶ ብብዝሒ ከምኡ ዓይነት ምስማዕ ማለት እዩ። እሱ እቲ ዕላማ ማለት እዩ። Man kan ha fler argument፣ ብዝሕ ዝበለ ኣርጉመንት እውን ክትህብ ትኽእል ኢኻ። ሓንቲ ኣርጉመንት ጥራይ ኣይኮነትን፣ ሰለስተ ኣርጉመንት እውን ክትህብ ትኽእል ኢኻ ማለት እዩ። ወይ ድማ መጎተ እዩ እቲ ኣርጉመንት። Kort sammanfattning፣ ሓፂር ፅሟቕ ናይቲ insändare ድማ ማለት እዩ፣ ወይ ፅሒፍካዮ ዘለኻ። Skriv kort vad du vill ska hända። እንታይ ከጋጥም ደልዩ ኣሎ ኣሕፅር ኣቢልካ ፀሓፋ፣ መወዳእታ ማለት እዩ። ፀሚቕካ እንታይ ኢኻ ደሊኻ ዘለኻ ሕጂ? ከም ንኣብነት stäng inte biblioteket för samhällets skull። ንስለቲ ህዝቢ ክትብል ወይ ድማ ንስለቲ ሕብረተሰብ ክንብል እቲ ስታይ ኣይንዕፀዎ፣ እቲ ቤት ንባብ ኣይንዕፀዎ ኢልካ ብናትካ ርእይቶ ኣብ መወዳእታ ፅሟቕ ሕፅር ዝበለ ክትፅሕፍ ትኽእል ኢኻ ማለት እዩ። ክትብሎ ትደሊ ነገር ማለት እዩ። Okej, här har jag skrivit en insändare som vi kommer att titta på. Och genom att se den här insändaren som jag har skrivit så kan vi lära oss hur en insändare kan se ut. ነዚኣ ሕጂ ሓንቲ ኢንሰንዳረ ጽሒፈ ኣለኹ። ነዛ ኢንሰንዳረ ምስ ረኣናያ ድማ ከመይ እዩ ኢንሰንዳረ፣ ከመይ ይጸሓፍ፣ ገለ ስእሊ ክህልወና እዩ ዝብል ተስፋ ኣለኒ ማለት እዩ። Här har jag använt fyra olika färger. En, två, tre, fem olika färger, förlåt. Då är det ju svart, blåa, brun, grön, rosa och svart. ኣብዚ ሕጂ ሓሙሽተ ዝኾኑ ዝተፈላለዩ ሕብርታት ተጠቂመ ኣለኹ። ኣብዚ ንሪኦ ማለት ሕጂ ንምንታይ እሱ ከዓኒ ክንፈላልዮ ማለት እዩ። ኣየናይ ባክግራውንድ፣ ኣየናይ ኦሴክት፣ ኣየናይ ኣርጉመንት፣ ኣየናይ ኮድ ሳማንፋቲንግ፣ ኣየናይ ሲግናቶር ምንታይ ክንፈልጦ ማለት እዩ። ቅድም እንታይ ኢልና ነርና? ሩብሪክ ክንጅምር ኣለና ብኣርእስቲ። ኣብቲ ርእስቲ ድማ መርገፂና ክፍለጥ ክኽእል ኣለዎ ማለት እዩ። ንኣብነት stäng inte biblioteket ብትእዛዝ ክኸውን ኣለዎ እቲ እንገብሮ ሩብሪክ ወይ ኣርእስቲ ማለት እዩ። እቲ ቤት ንባብ ኣይትዕፀዎ ኢለ ኣርእስቲ ጀሚረ ኣለኹ ማለት እዩ። ብስቨንስካ ክንብባ ሕጂ፣ ምክንያቱ ኣንቢብናያ ስለ ዝፀንሓ ትግርኛ ማለት እዩ። እሳ እታ በብሓደ ቆናጭልና ክንሪአን ዝፀናሕና ንሳተን እየን እዚአን ማለት እዩ። Man brukar säga att man behöver läsa för att få kunskap. Hur kan man läsa böcker när man inte har tillgång till ett bibliotek i den stad man bor i? ስለዚ ባክግራውንድ እዩ ብሰማያዊ። Jag tycker att kommunen behöver veta att ett bibliotek kan spela stor roll i samhällets utveckling. Därför tycker jag att det är fel att kommunen vill stänga biblioteket i Eskilstuna. እዚ ድማ ኦሴክት እዩ፣ ርእይቶ ማለት እዩ። ሳልሳይ፣ Eftersom vi bara har ett bibliotek i Eskilstuna bör vi behålla det. Bibliotek är viktiga för alla. Om vi inte har ett bibliotek i vår stad kan vi tvingas att åka till en annan stad för att läsa eller låna böcker. Det kostar ju att resa till en annan stad. Vad kan de som inte har råd att resa göra för att läsa en bok? Därför behöver kommunen se till att vi behåller vårt bibliotek. እዚ ከዓኒ ኣርጉመንት ማለት እዩ። ኣብዚ ቀጠልያ ሕጂ እቲ ዝበዝሐ ክፋል እዩ ማለት እዩ። ምክንያቱ ንውሕ ዝበለ እዩ ከም ንሪኦ ዘለና እውን። እንታይ ክገብሩ እዮም እቶም ገንዘብ ዘይብሎም? ከመይ ገይሮም ናብ ካልእ ዓዲ ከይዶም መፅሓፍ ክልቅሑ እዮም? ከመይ ገይሮም መፅሓፍ ክወስዱ እዮም ኢና ንብል ዘለና። ስለዚ እዚ እቲ ናትና መጎተ ማለት እዩ። ስለ ዝኾነ ድማ እቲ ናትና ቢብሎቴክ ክዕፆ የብሉን፣ ክትገድፎ ኣለኩም ከይተዓፀወ ኢና ንብል እዩ ዝብል ዘለኹ ማለት እዩ። ኣብ መወዳእታ kort sammanfattning, stäng inte biblioteket för samhällets skull. ስለቲ ሕብረተሰብ ክትብሉ ድማ ነቲ ቤት ንባብ ኣይትዕፀውዎ እየ ዝብል ዘለኹ ማለት እዩ። ኣብ መወዳእታ ድማ ዘይተዛረብናላ ፅና ሲግናቱር ወይ ድማ ፌርማ፣ ወይ ሽምካ ክትፅሕፍ ትኽእል ኢኻ፣ ግን ስምዒትካ ዝገልፅ ጌርካ እውን ክትዓፅዎ ትኽእል ኢኻ ማለት እዩ። መን ምዃንካ ካብ ሃገር እየ ዝብል en arg kille ኢለ ክዓፅዎ ክእል እየ። ሓደ ሓሪቐ ዘለኹ ወዲ ኢልካ ክትዓፅዎ ትኽእል ኢኻ ማለት እዩ። ወይ ድማ ዝተቆጥዐ ወይ ድማ ዝሓረቐ ወዲ ኢልካ ክትዓፅዎ ትኽእል ማለት እዩ። ሕጂ en insändare ወይ ድማ ሓደ ኢንሰንዳረ ከምዚ ክመስል ይኽእል ማለት እዩ። እንድሕር ኣብዚ ታሕቲ ብሕብርታት ፈላለየ ገይረዮም ኣለኹ፣ ትሪኦም ኣለኹም። ሰማያዊ ባክግራውንድ እዩ ዘመልክት፣ እቲ ሓመዳዊ ኦሴክት እዩ ዘመልክት፣ እቲ ቀጠልያ ኣርጉመንት እዩ ዘመልክት፣ እቲ ሮሳ ድማ kort sammanfattning እዩ ዘመልክት፣ እቲ ጸሊም ከኣ ሲግናቱር እዩ። ሕጂ ከመይ ጌርና ፈሊናዮም ኣለና ክንሪኦም ንኽእል ኢና። ምናልባት ትርጉም ናይዚ ጽሕፈት ተለይ ተረዲእና፣ ነዛ ቪድዮ መሊስና ኣቐዲምና ቆሪጽና ርኢና ስለ ዝጸናሕና ክርዳእና ይኽእል እዩ። ብከምዚ ኣገባብ ድማ ሓደ ኢንሰንዳረ ከመይ ጌርካ ይጸሓፍ ክንርኢ ንኽእል ኢና ማለት እዩ። ተስፋ ገብር ተሓጊዝና ክንከውን። ስለዚ ከምዚ መስል ሓደ ኢንሰንዳረ። ኦኬ፣ እምበኣር ናይ ሎማዓንቲ ዝነበረ ትምህርትና እዚ ነይሩ። ተስፋ ገብር ዝኾነ ሓበሬታ ወይ ድማ ዝኾነ ሓገዝ ረኺብናሉ ክንከውን። ኣብዛ ዝረኣናዮ ናይ ሎማዓንቲ ሓንቲ ኣርጉመንት ኢና ጽሒፍና፣ ግን ተወሳኺ ብዙሕ ኣርጉመንት ዘለውን ከም ኣብነት እንድሕር ጽሒፍኩም ንስኹም ባዕልኹም ማለት እዩ፣ ከም ኣብነት ከም መረዳእታ ኢለ ስለ ዝሰርሕዎ ማለት እዩ። ብኸምኡ መንገዲ ክርዳእና ይኽእል እዩ። የቐንየለይ። ሰሰናዩ ንኹላትኩም።